ሰላም ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ እምበኣር ሎማዓንቲ ከዓኒ ሓንቲ ንገለ ክፋላት ትኸይድ ተኸታታሊት ልቢ ወለድ ዛንታ ብጸሓፊ ሳህለ ሚካኤል ዝተጻሕፈት ክነቕርበልኩም ኢና። ኣብዚ ቻነል ከም ኩሉ ግዜ ሓደሽቲ እንተኾንኩም ሳብስክራይብ ክትገብሩ፣ ነባራት እንተኾንኩም ድማ ላይክ ክትብልዎ፣ ሸር ክትብልዎ፣ ሕቶ፣ ርእይቶ፣ ነቐፌታ፣ ናእዳ፣ ምትብባዕ ተሃሊኩም ከዓኒ ኣብ ቦታ ኮመንት ክትገድፉልና ብልቢ እንዳተማሕጸና፣ ሎማዓንቲ ምንኣስን ምዕባይን ትብል ትግርኛ ልቢ ወለድ ዛንታ ናባኹም ክነብላ ኢና። ሰናይ ምክትታል። ዕምበባ ውቅብቲ ጽጌረዳ፣ ጸሓይ ወጋሕታ ተስፋ ቤታ፣ ኣብ ዕምበባ ውጺ ድመቒ። ደጋጊምኪ ድመቒ ከም ሓቂ። ምንኣስን ምዕባይን ቀዳማይ ክፋል። ምንኣስን ምዕባይን ትግርኛ ልቢ ወለድ ዛንታ ካልኣይ ክፋል። ጸሓፊ ሳህለ ሚካኤል። ኣብቲ ዓብዪ ሳሎን፣ ኣብቲ ነዊሕ በብሜትሮ ተረሓሒቖም ሰለስተ ቀንዴል ዘለውዎ ጠረጴዛ መኣዲ ምስ ብዙሓት ሰባት፣ ዘመድን ኣዝማድን ብክልተ ሰራሕተኛታት ገዛ እናተሳሰና ድራር ንበልዕ። ራሄል ፊት ንፊተይ ኮይና ብዓይና እናዕለልና ቁልጭልጭል ትብለለይ። ሕጉስቲ ኮይና ስለ ዝረኣኽዎ ጥራሕ ሕጉስ ኮንኩ። እዚ ጾታዊ ፍቕሪ ግን ስሱዕ ዶ ክብል ኣብ ፊተይ እናረኣኽዋስ ንበይና ክረኽባ ይናፍቓ። ናብ ቡናኣን ኣቦኣን ገጸይ ገይረ፣ ኦ ክቡራት ስድራ፣ ነቲ ዝገበርኩምለይ ጥዑም ናይ ድራር እንግዶት እናመስገንኩ፣ ምስ ክብርቲ ኣፍቃሪተይ ንበይንና ክንከውን ክፈቕዱልና ብትሕትና ሓትት። ኢልካ ኢድካ ንሳእ ንሳእ መጸኒ። ናይ ንጉሳት ዘርኢ ስለ ዝኾኑ፣ ኣገባብ ኣተሓትታ ይፈትውዎ ዶ ኢለ ሓሲበ ክምስ እንትብል፣ ራሄል ውሽጠይ ዘንበበት ትመስል፣ ከርእየካ እየ በለት ድምጺ ብዘይብሉ ታሕተዋይ ከንፈራ እናነኸሰት። ኣመልካቲት ኣጻብዕታ እናዋጣወጠት። ድሕሪ እቲ ድግስ ዝመስል ብናይ ካህን ባርኾት ተኸፊቱ ብዘይ ምንም ዝርርብ ተበሊዑ፣ ብናይ ካህን ጸሎት ዝተዓጽወ ናይ ድራር እንግዶት ምውድኡ ኣነ፣ ራሄልን ኣቦኣን ራሄልን ኣብ ናይ ኣቦኣ መጽንዒ ክፍሊ ኣብ ክባር ሶፋ ከቢብና ተሰይምና ነውግዕ። ኣነ ብዛዕባ እቲ ሎሚ ዝረኣናዮ ወረቓቕቲ ሓጺር ትንታነ የቕረብኩሎም ንኣቦ ራሄል። እቲ ገፊሕ ህንጻ በዓል ክልተ ደብሪ ኮይኑ፣ ናይ ኣቦኣ መጽንዒ ክፍሊ ኣብ ካልኣይ ደብሪ እዩ ዝርከብ። ከምቲ ሰርዐ ወደይ ዝበሎ ንፉዕ ኢኻ ትመስል። ራሄል ጓለይከ ከመይ ረኺብክዮ? ዝያዳ ምሳኺ ስለ ዝሰርሕ ኣውራ ንስኺ ክምችኣኪ ኣለዎ። በሉ ልሕትት ዝበለ ድምጾም ዝኾነ ደስ ዘብል ነገር ነይርዎ። ዋጋኣ ክባር ትመስል ምርኩስ ኣብ ኢዶም ሒዞም ኣለዉ። ራሄል ከምዛ ዘይትፈልጠኒ መሲላ ብዓይና ክትምርምረኒ ድሕሪ ምጽናሕ፣ ከምቲ ሎሚ ዝረኣኽዎ እንድሕር ቀጺሉ፣ ጸባዩ ኮነ ኣብቲ ስራሕ ዘለዎ ፍልጠት ቀልጣፈን ጽቡቕ እዩ ዝመስል ኣቦየ። በለት። ርኢኻያ እዛ ለባም ጓለይ? ቆልዓ ኣይትመስልን። ቅልጥፍ ኢላ ደምዲማ ኣይትዛረበትን። ሚኪኤለ ወደይ፣ ክንደይ ክወስደልካ ይኸውን ኤዲት ጌርካ ንምውዳእ? በሉ እዝኖም እናጎርጎሩ። ኣብ ወግዒ እዝኖም ብኣመልካቲት ኣጻብዕቶም ናይ ምጉርጓር ኣመል ዘለዎም መስለኒ። ራሄል ዓይና እናጠቐሰት ክልተ ኢዳ ኣጣቢቓ እቲ ሓደ ኢዳ ንላዕሊ ምጥጥ እናበለት ኣርኣየትኒ። እቲ ምልክት ቋንቋ ነዊሕ ግዜ በሎም ምዃኑ ተረዲኡኒ እዩ። ንራሄል ከም ዝረኣኽዋ መሲለ፣ ሰርዐ ኣብ ክንደይ ይውድኦ ነይሩ እሞ፣ ያው እቲ ትካልኩም ዓብዪ ኣምጻእን ለኣኽን ትካል ስለ ዝኾነ ኦዲት ንምግባር ግዜ ይበልዕ እዩ። ግን ምስቲ ናይ ውሽጢ ትካልኩም ኦዲተር እንድሕር ተናባቢብና፣ እንድሕር ንጹር ዝኾነ ናይ ፋይናንስ ሰነድ ቀሪብለይ፣ ኣብ ሓጺር ግዜ ከልእሞ እየ። ይቕረታ ኣቦይ፣ ቁርጺ ዕለት ብዘይ ምዝራበይ ቅር እንድሕር ኢልዎም፣ በልክዎም። ደሓን ደሓን፣ ዝበለጸ ምስ ራሄል ጓለይ ተረዳድኡ፣ ኢሎም መልሲ ከይሃብኩ፣ ባቢ እናበለት ልያ ብበሪ ህርጉ እንትብል ንዓይ ዝፈለጠትኒ መስለኒ። ሰንቢዳ ንእሽተይ ደው ኢላ ናባና መጸት። ኣነ ግን ንልያ ስለ ዝረኣኽዋ ምንም ኣይተሰምዐንን። ኣብ ሰውነታ ቁሩብ ካብ ምርጓድ ካልእ ርኡይ ለውጢ ኣይረኣኹላን። ግን ኣብ ባህሪ ለውጢ ዘምጸት ትመስል። ነዊሕ ጉርዲ ምስ ጻዕዳ ነጸላ ገይራ ኣላ። "ልያ ጓለይ፣ ቤተ ክርስቲያን ፕሮግራም ነይሩ ድዩ? ብጣዕሚ ኣምሽኺ" ኢሎም ከም ስዕል ስዕል ኣበሉ። "እወ ባቢየ፣ ንምንታይ ኸኸ ናብዚ ዝተኸፍተ መሽኮት ጎንኻ ሂብካ ኮፍ ኢልካ ባቢየ?" ኢላ ልያ እቲ ዝተኸፍተ መሽኮት ዓጽያ እናተመለሰት። "ራሄል ሓፍተይ ከ ስቕ ዲኺ ትብሊ? ወይ ኩታ ኣምጺእኺ ድርብ መበልኩሉ፣ ወይ እቲ መሽኮት ምዓጸኽዮ።" ከም ቀደም ቅልጥፍ ቅልጥፍ እናበለት እያ ትዛረብ። መልሲ ዝሃባ የለን። "ባቢየ" ኢላ ብርኪ ኣቦኣ እንትስዕም፣ "ተባረኺ ጓለይ፣ ተባረኺ እዛ ጓለይ" እናበልዋ ቀጺላ ምስ ራሄል ገጻ ንገጽ ተሰዓዒማ ኣባይ በጺሓ እንታይ ከም ትገብር ከም ዝጠፍኣ ዕንድ በለት። "እቲ ብደገ ከክንዲ ሰርዓ ወደይ ዝቖጸርናዮ ሓድሽ ኦዲተር እዩ፣ ተፋለጥዮ ልያ ጓለይ" በሎ ኣቦኣ። ልያ ኢዳ ሰዲዳ፣ "ልያ ይበሃል" በለት። "ይፈልጠኪ እየ ፈኳስ" ክብላ ዝሓሰብኩ ንውሽጠይ ገይረ፣ "ሚኪኤለ" በልኩ ብትሕትና። ሚኪኤለ ምዃነይ ጋግያትኒ እያ ኢለ ብፍጹም ክኣምን ኣይከኣልኩን። "እሺ በቃ፣ ስራሕኹም ወይ ወግዕኹም ቀጽሉ፣ ኣነ ክዳነይ ክቕይር እውን ድራር ክበልዕ" ኢላ ወሽቀርቀር እናበለት ወጸት። ልያ ምስ ከደት ራሄል ናይ ጭንቀት ዝመስል ብሓይሊ ኣፍ ልባ ክትነፍሖ ረኣኽዋ። ኣብ መንጎና ስቕታ እንትኸውን፣ "እሞ እንድሕር ዘየኸፍእ ኮይኑስ ክኸይድ ምደለኹ ኣቦየ፣ ግዜ መስዩ" በልክዎም። "ንእሽቶ እንዶ ሳሎን ኬድካ ተጫወት ዝወደይ" በሉኒ። "ኣይ ደሓን፣ ካልእ ግዜ፣ ድሕሪ ሎሚ እኮ ወዲ ገዛየ፣ ናበይ ከይከደኒ" በልኩ እናተሳእኹ። "ካብ በልካስ ደሓን ሕደር ራሄል ጓለይ፣ ሰንይዮ በሊ" እንትብሉ ራሄል ከም ስንብድ ኢላ ተስአት። "ደሓን ሕደር ኣቦየ" ኢለ ብኽልተ ኢደይ ድንን ኢለ ኢዶም ጨበጥኩ። ኣነን ራሄልን ካብ ናይ ኣቦኣ መጽንዒ ክፍሊ ናብ ታሕቲ ኣብ ዘውርድ ደረጃ ደው ምስ በልና ብሕሹኽታ ነውግዕ። "ሚኪ፣ ሓደራኻ፣ ካብ ኣባል እዚ ገዛ ሓደ ሰብ እኳ ኣነን ንስኻን ካብ ስራሕ ወጻኢ ካልእ ዘራኽብ ነገር ከም ዘለና ክፈልጡ የብሎምን። ክሳብ ግዜኡ ዝበጽሕ ፍቕራዊ ርክብና ብሕቡእ እዩ ክቕጽል። ልያ ብፍላይ ይትረፍ ፍቑራት ምዃንና፣ ሚኪኤለ ምዃንካ ከም ዘለለኹኻስ እኳ ክትፈልጥ የብላን፣ እሺ ዶ? ንሳ ፍቑራት ምዃንና ፈሊጣ ማለት ዕንቅፋት ፍቕርና ብዕጽፊ ተዓጻጻፊ ተራቢሑ ኣሎ ማለት እዩ። ሕራይ ዶ ሚኬ?" ኢላ ሓተተትኒ። "ሕራይ ፍቕረይ፣ በቃ ኪዲ ናብ ኣቦ ተመለሲ።" ገጻ ስዒመ ብሩኽ ለይቲ ኢለያ ግን ኣይከደትን። ክሳብ ዝዘልቕ ደው ኢላ ትርእየኒ። ኣነ እውን ንድሕሪት ዝጎትት ግዛዕ ሓይሊ እናሓዘኒ ደረጃ ወረድኩ። ኣብተን ካብ 15 ዘይበዝሓ ደረጃ እንትወርድ ክንደይ ግዜ ንድሕሪት መናዕ ከም ዝበልኩ ቁጽሪ ኣይፈልጦን እየ። ኣብ ሳሎን ብርዝን ስዋን ሜስን እናሰተዩ ዘውካዕኩዑ ዘመድ ኣዝማድ ሓሊፈ ናብ መረባ ወጻእኹ። ኣብቲ ብራንዳ እውን ውሕድ ዘይበሃል ሰብ ኣሎ። ናብ ካንሸሎ እንተምርሕ ሃፍቲ እንትበዝሕ በላዒ ይበዝሕ፣ ኩሉ ናይ ኮንቱ ኮንቱ እናበልኩ እየ። ነቲ ዘብዐኛ "ደሓን ሕደር" ኢለዮ ከይመለሰለይ ወጽየ ካንሸሎ ብሓይሊ ዓጸኽዎ። ኣብ ፊተይ ደው ዝበለት መኪና ኣላ። እታ ቀጥታ ናብ ዓብዪ ጎደና ዘብጽሕ ነዊሕ ክብልስቶን ጽርግያ ብርሃን ጸላምን ዝተዘባነቐ እዩ። ነቲ ደው ዝበለት መኪና ሕልፍ ኢለያ ነዊሕ ከይሰደርኩ ሞተር ተላዒሉ ግልጽ እንትብል መብራህታ ደጉሐኒ። ቀስ እናበለት መጺኣ ኣባይ በጺሓ ደው ኢላ ናይ ጋቢና በሪ ተኸፈተለይ። ድንን ኢለ እንትሪኣ ሊያ እያ። እታ ዓንተቦ ለቢሳቶ ዝነበረት ነጸላን ጉርድን ናበይ ከም ዝኸደ ዘብረቕርቕ በዓል ነዊሕ ሽራራ ሙሉእ ቀሚሽ ተኸዲና ኣላ። "እዋእ፣ እባ ንስኺ ክትቅየሪ" እናበልኩ በዛ ውሽጠይ፣ "እተው ሚኪ" ኢላ ሰንበደትኒ። ትም ሕስብ ኣቢለ ፍርሕ ትብዕ እናበልኩ ኣተኹ። ሚኪ ኢላ ነዊሕ ናይ ስላቐ ዝመስል ክትስሕቕ ድሕሪ ምጽናሕ፣ ሚኪ ፋራ፣ ሚኪ ዓንጃልሲ ከምዚ ኢልካ ልውጥውጥ ኢልካ? ኢላ ዝያዳ ክስንብድ ገበረትኒ። እታ መኪና በገሰታ። ዝገርም እኳ እዩ። ለከ ሰብ እንድሕር መቺእዎ ማዕረ ክንድዚ እዩ ዝልወጥ። ሚኪ ናትካ እኮ ምልዋጥ ጥራይ ኣይኮነን። ከም ብሓድሽ እኳ ፈሪስካ ተሰሪሕካ። ኢላ ሰሓቐት። ብሓደ ኢዳ መዘወሪ ሒዛ ናባይ እውን ንቕድሚት እናረኣየት ትዛረብ። ክሳብ ናብቲ ኣውራ ጎደና ንበጽሕ እዩ መስለኒ ቀስ ኣቢላ ትዝውር። መልሲ ስለ ዘይሃብክዋ ልያ ክትዛረብ ቀጸለት። ኩሉ ነገርካ ናይ ሶሎ ዘረባ ክዝክር እዩ ነጊርኒ። ዘኪርካዮ ዶ? 12 ክፍሊ እናተምሃርና ወዲ ክፍልና ዝነበረ ኢላ ሓተተትኒ። ኣይፈልጦን በልኩ ነገራ ቀጨምጺለይ። ሶሎ ሰሎሙን እቲ እኮ ንፍቕሪ ዝልምነኒ ዝነበረ ሽኮር ወዲ ኢላ ዳግማይ ኣብርሀትለይ። ልያ እውን ዶ ንፍቕሪ ትልመኒ ነይርኪ ኢኺ? ኢለ ብነገር ኳሕ ኣበልክዋ። ትዛረቦ ዝነበረት ወይ ትምልሶ ዝጠፍኣ ይመስል ስቕ ኢላ ጸኒሓ፣ ዘኪርካዮ ዶ? በለት። ኣይዝክሮን ኣይፈልጦን እኮ ኢለኪ። ክንደይ ኢለ ከምቲ ትስረር ዘላ ከልቢ ደድሕራ ክስዕቡ ዝነበሩ ናትኪ መዓት ኣኻልብ ክዝክር ወይ ክፈልጥ። በልክዋ ቅጭ መጺእኒ። ሕዚ እውን ትምልሶ ዝጠፍኣ መስል፣ ሕርቃና ንምኽዋል መስል ናይ ሓሶት ክምስታ ገይራ። ከም ሕስብ ኣቢላ፣ ብዝኾነ ሶሊ ንፍቕሪ ልምን ኣቢልኒ ኣቕብጽ እንተብሎ ኢላ ደው በለት። ናይ ባጫ ነዊሕ ሰሓቐይ ዘረባኣ ክተቋርጽ ገበራ። ሊያኸ ጓለይ ለሚንኪ ዘቕበጽክዮ ነይሩ ድዩ? እዚ ዛንታኺ ንኻልእ ንዘይፈልጣ ክትተርኽሉ ሕራይ ዶ? ኢለ ሰሓቐይ ቀጸልኩ። ስቕ በል ኢላ ኣምባሪቓ ብማዕረት መኪና ደው ኣበለታ። ኣብ ጫፍ ኣርተፊሻል ዝተወሰኾ ናይ ሸይጣን ጽፍሪ ዝመስል ኣመልካቲ ኣጻብዕታ እናዋጣወጠት፣ ሚኪ፣ እቲ ንዓይ ንምጉዳእ ትምኩሮ ዘለኻ የዋጸካን ካባይ ንዝመጸካ ዓጸፌታዊ ምላሽ ኣይክትጻወሮን። ሕዚ ስቕ ኢልካ ስምዐኒ ኢላ ተዛረበትኒ ብነድሪ። ናይ ንዕቐት ከም ስሕቕ ኢለ፣ እሺ ግን ኣሕጽር ኣብልዮ ኢለ ተላበኽዋ። ሶሉ ንፍቕሪ ሓቲትኒ ኣቕብጽ እንተብሎ እንትብል ሕዚ እውን ሰሓቐይ ኣየቋረጸን። ስቕ ኢልካ ኣይትሰምዐንን ማለት ድዩ? ኢላ ደጊማ ነደረት። እሺ፣ እሺ፣ ግን እታ ኣቕብጽ ዘበልክዎ ክፋል ኣሕልፍያ። ቀጺሉ ዘሎ ክፋል ክትትርኽለይ ትኽእልን ዲኺ? በጃኺ ይቕረታ፣ ሕልፍ ኣቢልኪ ተርኽለይ በልክዋ። ዝተቐጸለ እዩ፣ ኣይከኣልን። ስቕ ኢልካ እንተትሰምዐኒ እኮ ወዲኤ ምሃለኹ ኢላ መኪና እናበገሰት። ንሶሎ ኣቕብጽ እንተብሎ ሓንቲ ናይ ቤት ትምህርትና ክፍእቲ ጓል ፍቕረኛ ሒዙ። ደሓር ንምንታይ ደኣ ንስኻ ትመስል እዚኣ ጠቢስካ ኢለ ይሓቶ። ሊያ ሽኮር፣ ግዜ ዘይቕይሮ የለን። እዚኣ ድሕሪ ዓመታት ካባኺ ከም ትጽብቕ ርግጸኛ ኩኒ። ንሕዚ ንእሽተይ ሓዚነ፣ ክሳብ ብህይወተይ ዘለኹ ብጽባቐኣ እናተሓጎስኩ ከም ዝነብር ርግጸኛ ኩኒ ኢልኒ ከይዱ። 12 ክፍሊ ማትሪክ ፈተና ወሲድና ድሕሪ ምብትታንና ዝሓለፈ ሰሙን ሶሎ ኣብ ሓደ ሬስቶራንት ምስ ሓንቲ ቁመናኣ ንጓል ዘቕንእ ንኣወዳት ድማ ለዘይዘይ ዘብል ምልክዕቲ ጓል ረኺብዎ እዮ። ንሱ እውን ብጣዕሚ ተመቺእዎ። ኣብ ዩኒቨርሲቲ ኢንጂነሪንግ ይመሃር ከም ዘሎ እውን ነጊርኒ። ብዝኾነ ነቲ ምስኡ ዝነበረት ጓል መን እያ ኢለ ይሓቶ። ለከ ጽሉል ሶሎ ናይ እማኑ እቲ ዝበለኒ ገይርዎ እዩ። እታ ጓል እታ ክፍእቲ ዝነበረት እያ። ንቁሩብ ሓዚነ ንዘለኣለም ብመልክዓ ክሕጎስ እየ ዶ ኢለኪ ነይረ ሊያ? ኢሉ ዛንትኡ ኣዕሊሉ ንኽልቴና ኣስሓቐና። መሲልኪ እንታይ ኣምጺእኺ እንድዩ ዝበሃል? ሕዝስ ምስቲ ምስቲ ምባል ገዲፈ ንዓኻ ዓቕሊ ገይረ እንተዝሕዘካ ነይረስ ከም ሶሎ ዝበለ ቀጻሊ ምተሓጎስኩ ነይረ። ነይረ እኳ ኣይበሃልን፣ ሕዚ እውን እንታይ ማይ ሓሊፍዎ ኮይኑ። ሚኪ ብጣዕሚ ኢኻ ሽኮር ኮይንካ ኢላ ዛንታኣ ገለጸትለይ። በሊ በሊ ሰሚዐኪ ኣለኹ፣ ቦታ ሒዝኪ ኣብዚ ጎደና ሓዝለይ ክወርድ በልኩ። ናብቲ ኣውራ ጎደና ወጺና ኢና። ንምንታይ ሚኪ? ሎሚ እኮ ብሓደ ኢና ክነምሲ። ወረ እንተተኻኢሉ እውን ብሓደ ክንሓድር በለት ከይሓፈረት። ኣንቃዕሪረ ነዊሕ ሰሓቕኩ። ወግዒ ከይምኖን ኢልያ። ቀደም ኮነ ሕዚ ወላ ንቐጻሊ ናተይን ናትክን ጉዳይ ማይ ዝሓለፎ እዩ። ቅበጺ፣ ሕራይ ዶ? ሕዚ ደው ኣብልለይ በጃኺ በልክዋ ተስፋ ክትቆርጽ እናመኮርኩ። እንታይ ደኣ ቀጥቀጥ ኢልካ? ተባዕታይ ኣይኮንካን ዲኻ? ኢላ ፈታተነትኒ። ኩልና ጾታ ንኸማኺ ዛርቲ ፈራሓት ኢና። ሕዚ ደው ኣብልለይ ከይተናድድኒ። ኢለ ኢደይ ናብ መዘወሪ እንትሰድድ፣ ሕራይ ቀስ በል ኢላ ደው ኣበለትለይ። ድሕሪ ሕዚ ኣብ ጥቓይ ከይትጸንሒ ጓልዛ ማታ ኢለ ጠንቂቐያ ወረድኩ። ክገድፈካ ፍጹም ከይትሓስቦ ኢላ ብጊድኣ ፈከረትለይ። ዛርቲ ኢለ ብሓይሊ በሪ ዓጸኽዎ። ምስ ራሄል ካብ ናይ ስራሕ ዕለትን ቦታን ወጻኢ ዕለተ ሰንበት ቦታ ኣብ ገዝኦም ጥራይ ኣይንራኸብን። ራሄል ንስድራ ቤታ ካብ ዘለዋ ክብሪ ዝተበገሰ ምንቅስቓሳታ ኩሉ ካብ ጥንቃቐ ሓሊፉ ፍርሒ ዝተመልኦ እዩ። ዓርሳ ከም ናይ ገዛ እመቤት ኣውጺኣ ኣይትሪኣን። ካብ ህጻንነታ ጀሚራ ዝተኾስኮሰትሉ ኣተሓሳስባ ስለ ዝኾነ ድማ ከም ሕጊ ተፈጥሮ ክትቅበላ እምበር ክትቅይራ ከቢድ እዩ። ብሓጺሩ ካብ ገዛ ወጻኢ ዘሎ ተግባር ክብሪ ስድራኣ ዝትንክፍ ስለ ዝመስላ ኣይትውዕሎን። እዚ ባህሪኣ ተቐቢላ ብኣካል ክሳብ ንራኸብ ካብ ሰንበት ናብ ሰንበት ብቪድዮን ቴክስትን መደበኛ ስልክን እናዕለልና ብዓቕሊ ይጽበያ። ብኣካል ምስ ረኸብኩዋ ናፍቖተይ ዘኸትም ምመስለኒ፣ ግን ብኣንጻሩ ብኣካል እንትረኽባ ገደኒ ብፍጹም ክጸግባ ኣይክእልን። ሓደ ናይ ቅድሚ ሰዓት ኣብ ስርሐይ እናሃለኹ ራሄል ናብ ዝሰርሐሉ ቦታ መጺኣ ኮፍ ትብል። ብሻርባ ተሸፊና ስለ ዝነበረት ራሄል ምዃና ኣየለለኽዋን ነይረ። ምሽፋና ጥራይ ዘይኮነስ ትመጽእ እያ ኢለ ስለ ዘይጽበዮ እውን እዩ። እንታይ ክሰምዐኪ ሓፍተይ? በልኩ ዓማዊል ኣታዊ ንኽገብረሎም ዝገደፉለይ ቅርሺ ቆጺረ ድሕሪ ምርግጋጽ ብስርዓት እናደርደርኩ። ናይታ ጓል መልሲ እንትዝንግዐኒ፣ ይቕረታ ኣይሰማዕኹኽን ኢለ እንትሪኣ ዝተዓመመቶ ሻርባ ገሊጻ ገጻ ኣርኣየትኒ ራሄል። ራሄለይ ደሓን ዲኺ? በልኩ ከምዚ ዓርሳ ከዊላ ሃንደበት እንትመጸኒ ሕማቕ ሓሳብ መጸለይ። ደሓን እየ ሚከይ ኢላ ከም ድንን ኢላ። ናፊቐካ ሚከይ፣ ሰንበት ምጽባይ ከም ውጾታት ኮይንኒ በለት መሽከንከን እናበለት። ዋይ ወለላይ፣ ኣነ እውን ከማኺ እኮ ኢለ ብኢዳ ሒዘ እናመራሕኽዋ ካብ ባንኪ ወጻእና። ኣስፓልቲ ተሳጊርና ርሑቕ ከይከድና ኣብ ሓደ ዓቢ ካፈ ንውሽጢ ኣቲና ኮፍ በልና። ራሄል ተረጋጊዓ ከተዕልለኒ ኣይከኣለትን። ብዙሕ ግዜ መናዕናዕ እናበለት ትረአ ኣላ። ራሄለይ በልክዋ። ኣብየት ሚከይ በለትኒ ዓይኒ ዓይነይ እናጠመተት። ተፍቅርኒ ዶ? በልክዋ። እንታይ ዓይነት ሕቶ እዩ እዚ? ንምንታይ ደኣ እሞ ምሳይ ከለኺ ድሕነት ዘይስምዐኪ? ካብ ዝመጸኪ ኩሉ ሓደጋ ናይ ስድራኺ ይኹን ካልእ ከም ዝከላኸለልኪ ትፈልጢ ዶ? ወይስ ኣይትኣምንንን ኢኺ? በልክዋ መስከንከን እናበልኩ። ከምኡ ኣይኮነን ፍቕረይ። ቤተሰበይ ብፍላይ ናይ ኣደይ ካብ ትግምቶም ንላዕሊ ብጣዕሚ እዮም መካበድቲ። ንልያ እምበር ንዓይ እንዳቦኣ እያ ትፈቱ ኢሎም ጽምድ እዮም ዘብሉኒ። ደቂ እኮ የለዉ እሞ ስርሖም ንዓይ ምክትታል ይመስል። ኣብ ኣሰረይ ኣይጠፍኡን። ስለዚ ሕሰቦ፣ ኣብዚ ምሳኻ እንተሪኦምኒ ኣጋኒኖም ብምርዳእ እንታይ ከስዕቡልና ከም ዝኽእሉ። ካብኡ ንዓይ ዘይኮነስ ንዓኻ እየ ዝፈርሕ እኮ። ካብ ስራሕኻ ክሳብ ህይወትካ ከስእኑኻ ይኽእሉ እዮም። ብፍላይ ሓደ ኣሎ እኮ ሕማቕ እዩ። ንምንታይ ሕዚ ዝመጻእኹም? ክሳብ ሰንበት ዘይጽበ ዝነበርኩ። ራሄል መናዕናዕ እናበለ ኣብ ፍርሒ ኮይና ተዛረበት። ከምኡ ኣይትኹኒ ራሄለይ። ከምዚ ክትጭነቒ ክትርበሺ እንትርእየኪ ሕማቕ እዩ ዝስምዐኒ ኢለ ኢዳ እናደረዝኩ ከረጋግዓ መኮርኩ። ክሳብ ፋዱስ ብሓባር ጸኒሕና ምሳሕ በሊዕና ተፈላለና። ዕለተ ሰንበት ኣኺሉ ከምቲ ልሙድ ብንግሆኡ ናብ እንዳ ራሄል ገዛ ከይደ ኣብቲ መናፈሻ ይጽበያ። ናብ በሪ እቲ ዓብዪ ገዛ እናቋመትኩ ራሄል ክትመጽእ ይጽበ። ብደገ ናይ መኪና ፌምታ ሰሚዐ ኣዒንተይ ናብ ካንሸሎ ገበርኩ። እቲ ዘብዐኛ ዓብዪ ካንሸሎ ኣንሸራቲቱ ከፈቶ። ገና እታ መኪና እንትቕልቀል ርእየ ናይ ልያ ምዃና ፈሊጠ። ብሓደ ግዜ ብሕርቃን ቁልጭ በልኩ። ልያ መኪናኣ ምስተን ኣብ መረባ ዝተዓሸጋ ሰለስተ መኻይን ዓሺጋ ናባይ ትመጽእ። ነዊሕ ቀሚሽ፣ ጻዕዳ ነጸላን ጸሊም መነጸርን ገይራ ኣላ። ኣብ ጥቓይ በጺሓ ክምስ እናበለት ንሰላምታ ኢዳ እንትዝርግሐለይ፣ ገጸይ ኣሲረ ኣጨበጥኩዋ። "እዚ ትዕቢት ኣየዋጸካን ኣቶ ሚካኤል" በለትኒ ፊት ንፊተይ ኮፍ ምስ በለት። ብጽልእን ንዕቐትን ዓይና ክጥምታ ጸኒሐ። ሰይጣን ንኣመሉ ቃል መጽሓፍ ቅዱስ ይጠቅስ ዝበሃል ኣባኺ ይርእዮ ኣለኹ። ንግሆን ምሸትን ዘይቀያየር ክልተ ገጻት ሒዝኪ ምንባር ዘይከብደኪ? በልክዋ። ልያ ክምስ ኢላ፣ "መታን ሓጎስካ ምሉእ ክኸውን ክሱሳልካ፣ ንግሆን ምሸትን ጥራይ ዘይኮነሲ፣ ኣብ ገዛን ኣብ ደገን ዝተፈላለየ ባህሪ ዘለኒ። ብዘይካ ንራሄል፣ ንማንም ኣባል ስድራና እዚ ገዛ፣ ልያ ኣብ ከምዚ ቦታ ከምዚ እናገበረት ረኺበያ እንተትብል፣ ሓሳዊ ኢሎም ርእስኻ ምሰወሩኻ ነይሮም። ብዓይኒ ስድራና፣ ብፍላይ ብዓይኒ ኣደይ ጨዋ እድብቲ እየ" ኢላ መነጸር ኣውጸአት። "ኣየናይ ቅያ ዝሰራሕኺ መሲልኪ እሞ ብፍናን ትዛረቢ ዘለኺ? መምሰሊት፣ ሓሳዊት፣ ሕስርቲ የወን ሕስርቲ። ብሓፈሻ ሰይጣን ዝቐነላ ፍጥርቲ ኢኺ" በልክዋ። "ንሰበይትኻ ከምኡ ኣይበሃልን ሚኪ" እናበለት ናይ ባጫ ሰሓቕ ቀጸለት። ዕምበባ ውቅብቲ ጽጌረዳ፣ ጸሓይ ወጋሕታ ተስፋ ቤታ፣ ኣብ ዕምበባ ውጺ ድመቒ፣ ደጋጊምኪ ድመቒ።